ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና ትጠቕመናን ተዕብየናን ዝበልኩዋ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ትምህርትና ብዛዕባ ሓንጎልና ክንቆጻጸሮ ዝሕግዙና ሜላታት። እምበኣር ናይ ሎሚ ኣርእስቲ ትምህርትና "How to be more positive, six secrets" እያ ትብል። ሓንጎልና ብኸመይ ኣወንታዊ ኣተሓሳስባ ክሓስብ ከም ዝኽእል ክንገብሮ ንኽእል ዝድህስስ ሽዱሽተ ነጥብታት ወይ ምስጢራት እያ ትብል እታ ኣርእስቲ። ካብ ሓደ ኣርቲክል ዝረኸብኩዋ እያ። I think ሶርስ ኣብ ገለ ፑት ከውርደልኩም ኣለኒ። ግን እቲ ትምህርቲ ካብ ሓደ ወይ ክልተ ዘይኮነስ ካብ ዝተፈላለዩ ስለ ዝመጽእ እቲ ሶርስስ ወይ እቲ ምንጪ ኣብዚ ሊስት ክትገብሮ ቦታ እውን የብሉን። ዋላ እቲ ኮንተንት ክቕርቦ ከለኹ እውን የሸግረኒ ኣሎ። ኤኒወይ፣ ንዕኡ ንጎኒ ገዲፍና ቀጥታ ናብቲ ቁም ነገር ነቶ። ቀዳመይቲ ነጥቢ ክንገብራ ዘለና፣ ኣተሓሳስባና ወይ ሓንጎልና ናብ ፖዘቲቭ መኣዝን ከነትሕዞ ተኾይና፣ ኣወንታዊ ቃላት ወይ ሓሳባት ክንደግም ክንግድዶ ኣለና። እንታይ ይብሉ ኣለዉ ሕጂ? Silently repeating a positive mantra። ማንትራ ማለት ከምዚ ጭርሖ ወይ ሓደ ነጥቢ ንስኻ ክትገብሮ ዝደለኻ ንዑ ምድግጋም ማለት እዩ። እንታይ ማለት እዩ? እንታይ ይገብሮ ጥቕሚ እዚ? Quiets the mind and reduces self judgment። ነቲ ሓንጎልና ዝግ ከም ዝብል ይገብሮ። ካብቲ ስቕ ኢሉ ዝሕንበቦ ዝነበሮ ዝግ ከም ዝብል ይገብሮ። ካልኣይ ድማ ነቲ ነብስና ኣብ ምድኻምን፣ ቀዳማይ ጸላኢና ክርዳኣና ዘሎ ኣብ ውሽጥና ዘሎ ሕልናና ኣተሓሳስባና እዩ፣ ሰብ ኣይኮነን። እንታይ ይብሉ ኣፍሪቃውያን? ኣብ ውሽጢ ጸላኢ ዘይብሉ ናይ ደገ ጸላኢ ሓንቲ ክገብሮ ኣይክእልን ይብሉ። እንታይ ማለት እዩ እዚ? ብደገ ዝመጽእ ጸላኢ ኣብ ውሽጥኻ ሰላም ዘለካን ጽቡቕ ዝኾነ ኣተሓሳስባ እንተለካ ክትምክቶ ቀሊል እዩ። በንጻሩ ብደገ ኩሉ ጽቡቕ፣ ኩሉ ኣብ ዓለም ዝበለጸ ሃሊካ ኣብ ውሽጥኻ ሰላም እንተዘይብልካ፣ ነብሶም ዝቐተሉ ብዙሓት እዮም። ከምኡ ብዙሓት ኣዝዮም ግኑናት፣ ኣዝዮም፣ ሮቢ ዊልያምስ ዝበሃል ኣሎ፣ ሓደ ዓቢ ነይሩ፣ ሓደ ዓቢ ኮሜድያን፣ ኣብ ዓለም ብኩሉ ስታንዳርድ እቲ ዝለዓለ ዕዉት እዩ ነይሩ። ዝለዓለ ኮሜድያን፣ ዝለዓለ ግራሚ ዝተሸለመ፣ ኦስካር ዝወሰደ፣ ብኩሉ ዓይነት ፋኒ፣ ሰክሰስፉል፣ ሪች፣ ኤቭሪቲንግ። ኩሉ ሰብ ኣብ ጥቅኡ ተኾይኑ ይሕጎስ ነይሩ። እቲ ዘሕዝን ግን ኩሉ ሰብ ኣዝዩ ሕጉስ እዩ ዝመስሎ ነይሩ። ኣብ መወዳእታ ግን ነፍሰ ቅትለት ገይሩ መይቱ ጥራይ ዘይኮነ፣ ኣብ መወዳእታ ምስ ረኣዩስ ብርቱዕ ዝኾነ ጭንቀትን ጽምዋን ውሽጣዊ ሰላም ምስኣንን ከም ዝነበሮ ትነግር። እንታይ ማለት እዩ? እቲ ብደገ ዝመጸና ሓጎስ፣ ዝና፣ ፈተውቲ፣ ፋንስ፣ ገንዘብ እኹል ኣይኮነን። ኣብ ውሽጥና ሰላም ክህልወና ግድን እዩ። ስለዚ ናብኡ እንተተመለስና እንታይ ክንገብር ኣለና ሕጂ? ነቲ ውሽጣዊ ዘሎ ሓይልና፣ እቲ ቀንዲ ጸላኢና፣ ንዑ ትም ከነብሎ ሜላታት ክምህዝ እያ እታ ቪድዮ ናይ ሎሚ። ሕጂ እንታይ ይብል? ፖዚቲቭ ሰልፍ ቶክ። ንኣብነት እንታይ ዝብል ክንገብር ንኽእል? እዚ ዝሕንበብ ስቕ ኢሉ ንነብስና ዘዳኽም ሓሳባት ኣብ ርእስና ክዘውር ምስ ጀመረ፣ "I love me፣ ነብሰይ ይፈትዎ እየ። ብዘየገድስ እንታይ ዓይነት ኣረኣእያ ኣለካ ስኻ፣ እቲ ሓሳብ ውሽጠይ ዘለኻ፣ ኣነ ግን ነብሰይ ይፈትዋ እየ። ከም ዘላታ ይፈትዋ እየ። I am capable፣ ኣነ ክእለት ኣለኒ። ንስኻ እንታይ ትሓስብ፣ እንታይ ይርዳእካ፣ ንዓኻ እንድዩ ዝምልከት። ኣነ ግን ክእለት ኣለኒ ኢለ እየ ዝኣምን፣ ክእለት ድማ ኣለኒ። I am smart፣ ኣነ ንፉዕ እየ። I am attractive፣ ኣነ ጽብቕቲ እየ፣ ኣነ ጽቡቕ እየ። I can፣ ኣነ ክገብር እኽእል እየ፣ ዓቕሚ ኣለኒ። I will፣ ኣነ ክገብር ድሌት ኣለኒ። I must do፣ ብግዲ ድማ ክገብሮ ኣለኒ። ስለዚ እቲ ክገብሮ ዝደሊ ዘለኹ ሓደ ነፍሰይ ይፈትዋ እየ፣ ካልኣይ ዓቕሚ ኣለኒ፣ ብቕዓት ኣለኒ፣ በሊሕ እየ፣ ሰሓቢ እየ፣ መልክዕ ኣለኒ፣ ግርማ ኣለኒ። ክገብሮ ዝደሊ ክገብሮ ይኽእል እየ፣ ክገብሮ ዝደሊ ክገብሮ እየ፣ ክገብሮ ዝደሊ ብግዲ ክገብሮ እየ ኢልና ንነብስና እዚ ፖዚቲቭ ሰልፍ ቶክ፣ እዞም ፖዚቲቭ ነገራት ክንደጋግሞም ተጀሚርና፣ ነቲ ዝሕንበብ ዝነበረ ሓሳባት ንግድዶ ኣለና ብዛዕባ ዝሕሰብ ኢልና። ሓንጎልና ኸዓ ክንግድዶ ንኽእል ኢና። ምኽንያቱ እንድሕሪ ነቲ ንሱ ዝበሎ ጥራይ ተገይርና ሓንጎልና ከጥፍኣና ይኽእል እዩ። ክርድኣና ክኽእል ኣሎ። ሓንጎልና ኩሉ ግዜ ንዓኻ ዘዕብየካ ኣይኮነን ቀዳማይ ዕላምኡ። ንዓኻ ንኽትነብር፣ ነብዛ ዓለም ንኽትነብር ዝሕግዘካ ንዑ ጥራይ እዩ ዕላምኡ። ስለዚ ንሓንጎልና ትሬን፣ ልክዕ ከምዚ ንኣካላትና ወይ ንስፖርት ጌርና ንኣካላትና ትሬን ንገብሮ፣ ሓንጎልና ድማ ነዞም ፖዚቲቭ ሰልፍ ቶክ ዝበሃሉ እንድሕር ደጋጊምና፣ ልክዕ ዋላ ኣብ መስትያት እናረኣና ንግሆ ንግሆ ድዩ ምሸት ድዩ ብዘየገድስ ኣብ መስትያት ጠሚትና "I love myself፣ ነብሰይ ይፈትዋ እየ፣ ብጀካ ኣመን ኣለኒ።" ንሳ እያ ዘላትካ። ኣምላኽ ንዓይ ሂብካ ዘሎ፣ ካልእ ነገር ትገብሮ የብልካን፣ ክትፈትዋ ኣለካ ናይ ግድን። And then I can do whatever I want to do። እቲ ክገብሮ ዝደሊ ክገብሮ ዓቕሚ ኣለኒ። ዋላ ከምዚ ሹር ተዘይኮይንካ ድገሞ ከምኡ ኢልካ። ብድሕሪ ግዜ ክመፅእ እዩ እሱ እውን። ስለዚ ዓቕሚ ኣለኒ፣ ኣነ በሊሕ እየ፣ ኣነ ግርማ ኣለኒ፣ ኣነ ፅቡቕ እየ፣ ኩሉ እቲ ዝደልዮ ድማ ክፍፅሞ ዓቕሚ ኣለኒ ክንብል ኣለና። እዚኣ ቁፅሪ 1 እያ፣ ፖዘቲቭ ሰልፍ ቶክ ኢልና ወይ ከዓ ሪፒት ፖዘቲቭ ፍሬዝስ። ቁፅሪ 2 ዮር ዎርድስ ማተር። እቲ ንዘረቦ ቃላት፣ እቲ ንጥቀመሉ ቃላት ካብ መጠን ንላዕሊ ኣገዳሲ እዩ። ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ዝተፈላለየ ንኹልና ክጠቅም ዝኽእል ኮርሳት ኣለና። ገለ ካብኡ ናይ ስቶክ ማርኬት፣ ስቶክ ማርኬት እንታይ እዩ፣ ብኸመይ ይሰርሕ፣ ኣበይ ይርከብ፣ ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራይዎ። ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ትኣቱ ክሕግዝ ዝኽእል ትምህርቲ ኣለና። ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና። ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና። ብክኢላታት ዝተቐረበ እዩ። ብቕልል ዝበለ መንገዲ ድማ ቀሪብናዮ ኣለና። ኣብኡ ይርከብ። ናይ ቋንቋ እንግሊሽ ትምህርቲ እውን ኣለና። ስለዚ ይጠቕመና እዩ እንተኢልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ። ታንክ ዩ። ብዛዕባ ነብስና ክንዛረብ ከለና፣ ምስ ነብስና ክንዛረብ ከለና ንጥቀሞ ቃላት ንሕና ብጣዕሚ እዩ ተራ ዘለዎ። ምክንያቱ እቲ ሓንጎልና ነቶም ንብሎም ቃላት ዳይሬክትሊ ዝወስዶ ብዛዕባ ነብስና ክንዛረብ ከለና። ሕጂ ዮር ማይንድ ፎሎውስ ዮር ዎርድስ፣ ሓንጎልና ነቶም ዘረባና ነቶም ቃላትና እዩ ዝኽተል። እዚኣ ክነስተውዕለላ ኣለና። ሕማቕ ንዛረብ ተለና ሓንጎልና ሕማቕ እዩ ክስእለልና ብዛዕባ ነብስና። ፅቡቕ ንዛረብ ተለና ፅቡቕ እዩ ክስእለልና ወይ ፅቡቕ እዩ ክቕርበልና። ስለዚ ንኣብነት ኣይ ኦልዌይስ ፌይል፣ ኣነስ ኩሉ ግዜ ምስ ወደቕኩ እየ፣ ኩሉ ግዜ ምስ ፈሸልኩ እየ። ኣይም ሆፕለስ፣ ኣነ ተስፋ የብለይን፣ ዋላ ሓንቲ ተስፋ የብለይን። ኣነ ክፉእ እየ፣ ኣነ ደንቆሮ እየ፣ ኣነ ኣይርድኣንን እዩ፣ ኣነ ክመሃር ኣይክእልን እየ፣ ሓንጎለይ ክሕዝ ኣይክእልን እዩ እንድሕር ንብሎ ኣለና፣ እንታይ ንገብሮ ኣለና? ሓንጎልና ልክዕ ነቲ ንብሎ ዘለና ክገብር፣ ከርእየና፣ ከፍርየልና ይኽእል እዩ። ኣነ ኣይርድኣንን እዩ እንድሕር ኢልካ፣ ሓንጎልካ ድማ ፕሩቭ ይገብረልካ ከም ዘይርድኣካ። ምክንያቱ ገለ ነገር ምስ ኣበየትካ ባዕልካ ዝሓሰብካዮ ስለ ዝኾነ ልክዕ ንሱ ይጸንሓካ፣ ኢለ እንድየ ነይረ ትብል ማለት እዩ። ስለዚ እንታይ ክትገብር ኣለካ? እዚ እቲ ጸገም እዩ። ሞኒተር ዮርሰልፍ ኦር ኣስክ ዮር ፍሬንድ። ነብስኻ ብግዲ ክትቆጻጸሮ ኣለካ፣ ክትቆጻጸርዮ ኣለኪ። እዚ ሓሳባት እዚ ክመጽእ ከሎ ዋላ ቻለንጅ ግበር፣ ምስታ መሓዛኺ ድዩ ምስ ነብስኺ፣ ነብስኻ ኣብ ተዳኽመሉ ግዜ መቕጻዕቲ፣ ነብስኺ ኣብ ተዳኽመሉ ወይ ነብስኻ ኣብ ተዳኽመሉ ግዜ መሓዛኻ ወይ ዓርክኻ ሄይ ሒዘካ ኣለኹ ወይ ሒዘኪ ኣለኹ እንተኢላትኪ መቕጻዕቲ ክትከፍል ኣለካ። ስለዚ እንታይ ማለት እዩ? እቲ ንደጋግሞ ቃላት ከይተረድኣና ብዙሕ ግዜ ተስፋ የብለይን፣ ዝበጽሖ የብለይን፣ ተወዲኡ እዩ፣ ንዓይ ዝኸውን የለን። እዚ ኔጌቲቭ ቃላት ንጥቀመሉ ንሓንጎልና ልክዕ ከምኡ ብሎክ ንክኸውን፣ ሓንቲ ነገር ንከይሓስብ ንዓጽዎ ኣለና። በንጻሩ ንሓንጎልና ኣነ ኣብ ዝደልዮ ክበጽሕ እኽእል እየ፣ ኩሉ ክገብሮ ዓቕሚ ኣለኒ፣ ተዋሂብኒ እዩ፣ ዋላ ሕጂ ይበጻሕኩዎን ኣለኹ፣ ክረኽቦ ኣይከኣልኩን ኣለኹ እምበር ኣለኒ እዩ ኢልና ክንኣምን ኣለና። ብርግጽ ከኣ ኣለና። እንታይ ይብሉ ተዛረብቲ ወይ ክኢላታት? ነፍሲ ወከፍ ሰብ ክፍጠር ከሎ ኣምላኽ ስፔሻል ጊፍት ሂብዎ። እንታይ ኢሎም እቶም ስላሴ፣ ንኣብነት ስላሴ ኢልና ንኣምን ኣብ ክርስትና፣ ሰለስቲኦም እንታይ ኢሎም? ነዛ ስፔሻል ጊፍት ሲ ኣበይ ነቐምጣ ኢሎም። ኣበይ ከነቐምጣ ሓይሽ ኢሎም። ገሊኦም ኣብ ልዕሊ ሰማይ፣ ኣብ ልዕሊ ሰማይ ላዕሊ ኣብ ጠፈር ነቐምጣ ኢሎም። ኖ፣ ሰባት ኣብኡ ጽዒሮም ከይዶም ክረኽብዋ እዮም ኢሎም። ካልኦት ትሕቲ ምድሪ ኣብ ባሕሪ ቀላያት ኣብ ውሽጢ ንእትዋ ኢሎም። ኣብኡ እውን ወዲ ሰብ እንተጽዒሩ ክረኽባ እዩ ኢሎም። እሞ ኣበይ ደኣ ምስ በሉ፣ ኣብ ውሽጢ ልቦም፣ ኣብ ውሽጢ ሓንጎሎም፣ ኣብ ውሽጢ ነፍሶም ንግበራ፣ ኣብኡ ኣይክደልዩን እዮም ኢሎም። ሕጂ እቲ ጊፍት ናትና ንኹልና ዝተዋህበና ኣብ ውሽጥና ኣትዩ ኣሎ። ደሊና ምርካቡ ናትና ሓላፍነት ይኸውን ማለት እዩ። ቁጽሪ 3፣ ኦብዘርቭ ዮር ማይንድ። እዚኣ ኣስተውዕሉላ፣ ከምዛ ዝብለኩም ጸላኩም። Your mind have 12 to 60,000 negative thoughts per day። ንሓደ መዓልቲ ሓንጎልና ሲ ካብ 12 ክሳብ 60,000፣ ካብ 12,000 ክሳብ 60,000 ሕማቕ ሓሳብ ይመጾ። እዚ ኸዓ ኣቨሬጅ እዩ። ካብኡ ንላዕሊ እውን ይመጾ እዩ። ስለዚ ሓንጎልና ሕማቕ ሓሳባት ክመጾ ንቡር እዩ፣ ክርዳኣና ኣለዎ። It is designed to make you happy. It is not designed to make you happy, but to make you survive. ንክትሕጎስ ቀዳማይ ዕላማ ወይ ተፈጥሮ ኣይኮነን። ንክትነብር፣ ናይ ምንባር ንምንባርካ ንክሕግዘካ እዩ እምበር ንክትሕጎስ ኢሉ ኣይኮነን ተሰሪሑ። ስለዚ ንስኻ ንሓጎስካ ንክኸውን ትሬን ክትገብሮ፣ ክትምህሮ፣ ከተሰልጥኖ ክትክእል ኣለካ። ቁፅሪ 4፣ find three positive things every day። መዓልታዊ ሰለስተ ፖዘቲቭ ወይ ኣወንታዊ ነገራት ደሊኻ ክትረክብ ኣለካ ካብታ መዓልትኻ። ስለዚ እንታይ ክትገብሮ ኣለካ? Train your brain to search for positive things every day። መዓልታዊ ትሕመቕ ትፀብቕ ሰለስተ ኣወንታዊ ነገራት ክትረክብ ከም ዘለካ ክትፍትን ኣለካ። ምስ መሓዛኻ ምርኻብ ድዩ? ቴሌፎን ምስ ስድራኻ ምዕላል ድዩ? ኣብ መንገዲ ሰብ ፍሽኽ ስለ ዝበለካ ምስኡ ስለ ዘዕለልካ ድዩ? ከምኡ እውን ካልእ ዝተፈላለየ ነገራት፣ ደቅኻ ስለ ዘሐጎስካ ድዩ? ዝተፈላለየ፣ but find three things። ኣብ ገዛኻ ኮፍ ኢልካ ነቲ ዘለካ ፀጋኻ ስለ ዝተማቐርካዮ ድዩ? Whatever። እንተዘየለ፣ ነዘን ሰለስተ እንተዘይረኺብና እንታይ ክንገብር ኣለና? ንደውል። ናብ ሓደ ሰብ ደው ኢልና ክንደልየን፣ ነዘን ሰለስተስ ክንረኽበን ንፈትን። ወይ ምስቲ ከባቢና ዘሎ፣ ምስ ሰብኣይና፣ ምስ ሓዳርቲ ኮይና፣ ምስ በዓልቲ ቤትና ኮይና ፅቡቕ ነገር ክንፈጥር ንፈትን። ምክንያቱ this is very very important። መዓልታዊ ሰለስተ ነገር ዘሐጉሱና እንተረኺብና ሕጉስ ህይወት ንክንረክብ ዝለዓለ ቻንስ ኣለና። Expressing gratitude changes the molecular structure of your brain። ሓደ ሪሰርች ካብ UCLA ባል ኢንስቲትዩት ዝመፀ፣ ፖዚቲቭ ወይ ምስጋና ሲ ሪሰርች ገይሮም ብሳይንስ ማለት እዩ። ምስጋና ወይ ብዛዕባ ህይወትካ ተመስገን ምባል ሲ ኣብ ሓንጎልና ነቲ ስርዓት ናይ ሓንጎልና ይቕይሮ፣ ንክንሕጎስ ዲዛይን ይገብሮ ኢሎም ብሪሰርች ሳይንቲስትስ ረኺቦሞ። ስለዚ እቲ ሰለስተ ነመስግነሉ ወይ ንሕጎሰሉ ወይ ዘሐጉሰና ፖዚቲቭ ነገራት ንለ ዝብል ዘለኹ ኣብ ጥዕናና፣ ኣብ ኣተሓሳስባና፣ ኣብ ሓጎስና ዓቢ ተራ ስለ ዘለዎ እዩ፣ ብኻልእ ኣይኮነን። ስለዚ ተገዲስና ሸለል ከይበልና ክንደልያ ክንክእል ኣለና እዚኣ። ቁፅሪ 5፣ serving others፣ ንኻልኦት ምግልጋል፣ ምሕጋዝ፣ ምጥቃም ሓደ ዓብዪ ምስጢር ናይ ፖዘቲቭ ኣተሓሳስባ ወይ ሓንጎልካ ናብ ፅቡቕ ነገር ንክኸይድ፣ ፅቡቕ ንክረክብ ትገብሮ ስጉምቲ። This is doing good for others, even small ones, makes you happy። ንሰባት ንእሽተይ ነገራት ምግባር እውን ሓጎስ ከም ዘምፅኣልና ሪሰርች እንታይ ገይሮም፣ ኣብ ሰለስተ መቒሎሞም ንሰባት። ነቶም ሓደ ክፋል 5 ቅርሺ ሂቦም ኣብ ስታርባክስ ወይ እንዳ ቡን ኬድኩም ቡን ስተዩ ኢሎሞም። 10 ዶላር ሂቦም ስተይዋ፣ ንነብስኹም ቡን ስተይዋ ኢሎሞም። ነቶም ካልኣይ ክፋል 10 ዶላር ሂቦም ንሓደ ሰብ ንኽሰቲ፣ መሓዛኹም ድዩ ዓርክኹም ንኽሰቲ ሃብዎ እዛ ገንዘብ እሞ ንዑ ሃብዎ፣ ጊፍት ሃብዎ ኢሎሞም። ነቶም ሳልሳይ ክፋል ከዓ ነታ 10 ዶላር ሓደ ሰብ ሒዝኩም ኬድኩም ገዚእኹም ሃብዎ ኢሎሞም። ሰለስቲኦም ከም ዝተባህልዎ ገይሮም። ድሕሪኡ ድሕሪ 2 ሰዓት 3 ሰዓት ከይዶም ምስ ረኸብዎም ሓጎሶም፣ ደረጃ ዝተሓጎስዎም ምስ ረኣይዎም ኣይኖ ዝያዳ ተሓጒሶም ፀኒሖም? እቶም 10 ቅርሺ ሒዞም ንሓደ ሰብ ሒዞም ከይዶም እንካ ኢሎም ገዚኦም ዝሃብዎ። ስለምንታይ? እቶም ካልኦት እውን እኮ ገንዘብ ሂቦም እዮም ንሰብ። እቶም ሂቦም ነቲ ሰብ ዝረኣዩ ግን ነቲ ሰብ ክሕጎስ ስለ ዝረኣይዎ ሓጎስ ናይቲ ሰብ ዝያዳ ንዕኦም ሓጎስን ደስታን ወሲኹሎም። ስለዚ ንሰባት ምግባር፣ ንኻልኦት ምግባር ንዓና ዝያዳ ሓጎስ ኣሎ። ዴንዘል ዋሽንግተን ዝበሃል ኣክተር እንታይ ይብል? ንሰባት ምግባር እቲ ዝለዓለ ስስዐ ንኽትሕጎስ ትገብሮ እዩ። ስሱዓት ንሓጎስ ድሕሪ ኮይና ንኻልኦት ንሕጉስ። ምኽንያቱ ንሰባት ምግባር ንዓና ዝያዳ ሓጎስ ስለ ዝህበና ይብል ማለት። ስለዚ ንኻልኦት ምግባር ልዕሊ ማንም ኣብ ናይ ሓጎስን ኣብ ፖዘቲቭ ኣወንታዊ ኣተሓሳስባን ዝለዓለ ደረጃ ዘለዎ ነገር እዩ። እንታይ ኢኻ ክንገብር ዘለና ንኻልኦት? ንኣሽቱ ነገራት፣ ዓበይቲ ነገራት ኣይኮኑን። ቁፅሪ 6፣ things to do። እንታይ ክንገብር ኣለና? ንኣብነት ነዚ ኣወንታዊ ኣተሓሳስባ ንምብፃሕ እንታይ ክንገብር ንኽእል? Smile and be friendly to all። ፍሽኽ ንበል። ምኽንያቱ ሓደ ፍሽኽ ክንብል ከለና ግርማ ዘለና ወዲ ሰብ ኩሉ ግዜ እቲ ዝበለፀ ፅባቐ ኣብ ፍሽኽታ እዩ ዘሎ ኢሎም። ስለዚ smile and be friendly፣ ፍሽኽ በሉ፣ ከምኡ ድማ ፍሕሹው ወይ ናብ ሰብ ንክትቀርብ ቅልል ዝበልኩም ሰባት ክንከውን ኣለና። Teach others below you። ዝኾነ ትፈልጦ ነገር ተለካ ንትሕቴኻ ዘለዉ ሰባት ክትሕግዝ ምብጋስ ወይ ምጅማር ንሱ እውን ንሓጎስና ዝያዳ ይገብሮ። እዚ ኣነ ዝገብሮ ዘለኹ ትምህርቲ ልዕሊ ማንም ልዕሊ እቲ ዝለዓለ ደሞዝ ወርሓዊ ዝኽፈሎ ዝለዓለ ሓጎስን ኩርዓትን እዩ ዝስምዓኒ። ምኽንያቱ ህዝበይ ኣሕዋተይ ስለ ዝሕግዝ ዘለኹ ንሓደ ሰብ ጥራይ ዘይኮነስ ንብዙሕ ሰባት ብሓፂር ግዜ ኣነ ዝገብሮ ንብዙሕ ሰባት ክሕግዝ ቴክኖሎጂ ስለ ዘፍቀደለይ ብጣዕሚ ደስ ዝብለኒ። ንግሆ ክትንስእ ከለኹ ዝያዳ ፍሽኽታ ዘምፅኣለይ እንተሎ እዚ ስራሕ እዚ እዩ። ስለዚ that's why ከይደኸምኩ ክሰርሖ ቃል ኣትየ ዘለኹ። ሳልሳይ፣ comfort people going through tough times። ሰባት ኣብ ሽግር፣ ኣብ ሕማቕ፣ ኣብ ፀገም ንዘለዉ ድማ ምፅንናዕ ንዓኻ እዩ ዝያዳ ሓጎስን ትርጉም ዘለዎ ህይወት ከም ዘለዎን ዝገብረልካ። ንዕኦም እኳ ይሕግዞም እንተኾነ እቲ ሪፕ ኢፌክት ተመሊሱ ንዓኻ ዝገብሮ ሓጎስን ዝገብሮ ኣወንታዊ ኣተሓሳስባ ንሱ ድማ ንዓኻ ዝለዓለ ውፅኢት ኣለዎ።